ኣብዛ ክሊፕ እዚኣ ዝበዝሕ ግዜ ክፅውዓ ከለኹ ብንእሽተይ ቆልዓ እዮም ዝፅውዑኻ። ትኽክል ክንደይ ዕድሜኻ? ዝነኣስካ ናይ ብሓቂ ዲኻ ኩሉ? ንእሽተይ ኣይኮንኩን፣ ኣኺልና ኢና። ኣኺልና ኢና። ኣኺልና ኢና። ኣኺል እየ ናይ ዮሃንስ ላዕሊ። ክንደይ ዕድመ ጌርካ ኣለኻ ረባሓ? ኣሻና ዘይብላ። 25። ዋ፣ ሊዶ ክንደይ ዲኺ ጌርካ? እንታይ በይንኻ? ኢልክ ሰንቢድክ ዶ? 25? 24 ገይረ ኣለኹ። ክትውስኽ ኢኻ ሓሲብካ? 24። ወዲ 24 ዓመት፣ ክንዲ ብዝሒ ዘለዎም ተዋሳእቲ ሒዝካ ክትከይድ ከለኻ ዝተፈላለየ ባህሪ ዘለዎም ኣይከብድን ወይ እንታይ ብድሆታት ተጋጥም ነይሩ? ስራሕ ዓሚ ጀሚራ ጥሪንካ። ዓሚ? ኦ፣ 23 ኩሉ። እታ ሕቶይ እታ ሓቂ። ወዲ 23 ዓመት ከሎ ክንዲ ዝብዝሕ ዘሎ። ወዲ 23 ዓመት ከሎ ክንዲ ዝብዝሕ ተዋሳእቲ ምዃኑ ክንዲ ብዙሕ ክፋላት ከይድ፣ ኣይ፣ ወይ እንታይ ብድሆታት ተጋጥመካ ነይሩ? እዋ፣ ብናይ ተዋሳእቲ ወይ ካሜራማን ገለ እኮ ብዙሕ ኮሚታት የለን። ማለት ከም ስድራ ኮይና ስለ ንኸዶ ዝነበርና ብዙሕ ክስታይ ኣይኮነን። ይሕግዙና ከማን። ከም ዝተዘራሪብና ዋላ ድሮ ስእሊ ድዩ ገለስ ነዕልል ነርና። ብፍላይ ቅድሚ ሕጂ ዝዝክሮ ይኹን እቶም ፋላ ገለ ኩላትናስ ተራኺብናስ ነዕልል ገለ ገለ ኢና ነርና። እቲ ብድሆታት ክበሃል ዝኽእል ዓቢ ነገር እኮ ኣይኮነን፣ ግን ምናልባት ከም ኣብ ጎደና ክስእል ኢልካ ወፂኻ፣ ከይሰኣልካ ትምለሰሉ ኣሎ። ማለት፣ ወይ ፖሊስ ወይ ገለ ሓደ ሓደ ግዜ ወረቐት ዘይክህልወካ ክእል ገለ፣ ኣብ ገለ ገለ ከዓ ካብ ብግዜኻ ትስእል። ካብ ሰዓት ከይወዳእካ ከለኻ ዝኾነ ነገር የጋጥም ወይ ናይ ዝኾነ ተዋሳኣይ ድሌት ኣለዎ ገለ ክዳውንቲ ገለ ምስ ኮሚታት ኣብ ዘይሰዓትካ ይወፅኻ። ዘይፈትኻ ትስኢልካ ኣብ ካልእ ፈቲኡ ከሎ ኣብ ካልእ ትርእዮ ሲታት ክኸውን ዝኽእል ነገራት ኣሎ፣ ማለት እኮ ኣስተያየት። እሺ፣ thank you, thank you። ንዓና እቲ ጢን ኢላትና። ምረፅ፣ ድሌትካ። ናይ ወዲ ሓዝ። ንኺድ። ክጅምር፣ ዝጅምር። ኣረ፣ ገነት፣ ምብራቕ፣ ገርግሽ፣ መድህን፣ ለተሲስ፣ ለተመድህን፣ ለተገርግሽ፣ ለተፅየን፣ ኣመተፅየን፣ ጉዖይ፣ ለተብርሃን። ስት፣ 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 ስት እንቢሏ። ዝበዝሕ እዞም ድሕረ ማጋረጃ ዝሰርሑ ሰባት ሰብ ብዙሕ ኣይፈልጠኩምን እዩ። ናቱ ሓደ ካብቶም ኤዲተር ናይ ፊልም ኦሮማይ። ፊልም ኦሮማይ ከመይ ተቐቢልካያ መጀመርታ ምስ መፀትካ? ቤላ፣ ፅብቕቲ እያ ነይራ። ኣብ 23 ፓርት እየ ተቐቢለያ። ኦኬ። ቅድሚኡ እውን ከታተላ ነይረ ማለት እዩ። እሳ እውን ክሳይ ከፊታትለይ ማለት እዩ፣ ስራሕ። ኣይ፣ ስራሕ። ስራሕ ከፊታትለይ። ናይ መጀመርታ ስራሕ ከ? ኣዎ። ኦ። ካልእ ነይሩ እንዲ፣ ፍኖት ትብል ክልተ ፓርት ሰሪሐ እየ። ፍኖት፣ ያ። ትብል እኳ ነይራ። ኣሃ። ድሕሪ ናብ ኦሮማይ ቀፂላ። ኦኬ። ኳዕ ኣብዚ ብቃዕካ ረባዕ። ሽር። ከም ኤዲተር ከ እንታይ ብድሆ የጋጥም ነይሩ? ወይ ደሕርቐካ ነገር ነይሩ? ንኣብነት ነይሩ ዓርክና ይዓፁ እዩ ላፕቶፕ። ምስ ሓርቐ ሰብ ይምለስ፣ ምስ ትቆርፁ ኢኹም? ኦ። ይምለስ ኩሉ ዓፅዮም ይሓርቁ ገለ እዩ። ሕጂ እንታይ ዓይነት ባህሪ፣ እንታይ ዓይነት ብድሆ ኣጋጥመኩም ነይሩ? እንታይ ድዩ? ከምዚ ይፀቕጠካ እንድሕር ኮይኑ ሓደ ዳይሬክተር ወይ ደራሲ፣ ከምኡ ክትገብር ግዴታ እዩ። ረቢ ሕጂ ሓወይ ብኻልእ ኣብ ደቂ ዓዲ ስለ ዝኾነ ንፋለጥ ኢና። ኣዎ። ኣብዚ እውን፣ መጀመርታ ኣብዚ ዓዲ ዝመፃእኩሉ ናብኡ እየ ደዊለ። ስራሕ ዝኾነ ደለየለ ገለ ኢለ ማለት እዩ። ረቢ ስለ ዝፈኽሰኒ ወላ ሓንቲ ኣየጋጥምን ነይሩ ማለት እዩ። ብዝኾነ ነገር ሲ ትኮራረ እንዲኻ ብዝኾነ ብስራሕ ገለ መለ ቀልጢፍና ኢና ንምለስ። ናይስ። ዝበዝሐ ግዜ ንሕና ደሓን ማለት ከም ደስ ዝበልና ንዋዘ ኢና፣ ዳርጋ ዝበዝሐ ህይወትና ብዋዛ ኢና ነሕልፎ። ሕጂ ኣብ ኤዲተር ድምፂ ይመፃኩም እዩ። ሪከርድ ኮላ ንሓሚ ወይ ከዓ ክሓምዩ ኣጋጢሞምኻ ፈልጡ ዶ ካብዞም ዘለዉ ተዋሳእቲ? ነብሱ ባዕሉ። ኣነ ብዙሕ እየ ዝዛረብ፣ ኣነ ብርቱካን ብዙሕ ግዜ በፂሕዋ እዩ። እዚኣ እሞ ከምዚኣ ትበላ ገለ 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 ምሽ? ደው ኢላ ትስማዕ እያ፣ ከምዚኣ ገይራ። ኣነ ኢልካ ግን ኣይትእትዎ፣ ጽቡቅ ኣይኮነን። ኣጆ፣ ናጻ ኢሉ ዶ? ይብል እዩ። መብዛሕትኡ ቶማስ ይኹን ዝብል። ዋ፣ መብዛሕትኡ ኢኻ። ላጼካ እያ ቶማስ። ቶም ይብል። ከምዚ ዓውዓው ገለ ስለ ዝብል፣ ከምዚ ስለ ዝዛረብ፣ ብዙሕ ስለ ዝዛረብ ኣብ ስእሊ ገለ መለ የዕልል እዩ መብዛሕትኡ። ንስኣል ንስኣል ከዓ ይህውኸካ ኢኻ። ከምዚ ቀልጢፍካ ንኽትስእል ገለገለስ ይገብረካ እዩ ማለት እዩ። ዕላልካ የዕልል እዩ። ከምዚ ሓሜካ ገለገለ ሰባት ኣለዉ፣ ወላ ኣብ ኤዲቲንግ ገለስ ዝመፀካ ኣለዉ። ግን ኣነ ኣብ ኤዲቲንግ ክኣቱ ከለኹ ሲንክሮናይዝ ምስ ገበርኩ ማለት እዩ። ምስ ሰራሕክዎ ድምፂ በይኑ እንድሕር ተፈልዩ፣ ስለ ዘየገድሰኒ ቀልጢፈ እየ ዝድምስሶ። ኦኬ። ኣብኡ ግዜ ንኸይቀትል ማለት እዩ። ኣይሰምዖን እየ ዝኾነ ድምፂ ማለት እዩ። ሓንቲ ድምፂ፣ ድምፆም ድማ ሓንቲ ማይክ ኣብዚ ቅድሚት ኮፍ እንድሕር ኢላ ማለት እዩ። ቦም እንድሕር ኮፍ ኢላ፣ ሓንቲ ድምፂ ማዕረ ስለ ትኸይድ ኣብቲ ዓው ኢላ እንድሕር ሃልያ ዕላል ሒዞም ኣለዉ ወይ ድማ ዝኾነ ከምዚ ሰት ይገብሩ ኣለዉ ካሜራ ኢለ ስለ ዝሓስብ ቀልጢፈ እየ ዝቆርጾ። ኦኬ። ኣብ ከምኡስ ብዙሕ ኣይኮነን። ዋጭ ዋጭ ተኢሎም ስሓፍ ኢሉ ትርኢ። እዎ፣ ደሓን ሕልፍ ኢልካዮ ኣለኻ፣ ናይ ቶማስ ሒዝካዮ ከም ዘለኻ ኣብ ገጽካ ኣንቢበዮ እንደ፣ ኣብ በይድ ናብቲ ኣሻይ እንዳሰተና ከም ሕራይ፣ የቐንየልና፣ ናብታ ሓወይ። Thank you. ሰብኣይ ዲኻ? ንዓ ናይ ኣዋልድ ሒዝካ ምስ ውጻእ ሰብኣይ ኮንካ። ኣነ እንታይ ክሕዝ ማለት? ናይ ኣዋልድ። እስኻ ናይ ኣዋልድ። ሓራይ። ምጆ? ሓራይ። ንኺድ። ናይ ኣወዳት እያ ንሳ። ኦ፣ ክጅምር። ኦ። በየነ፣ ዓንደ፣ ኣስፋሃ፣ ገረመድህን፣ ገብረ ጻድቃን፣ ገብረ ታቴዎስ፣ ገብረ ሓጎስ፣ ኣማን፣ ብርሃነ፣ ሓጎስ፣ ሳህለ፣ ሓረጎት፣ ናቱ፣ ግርማዊ፣ ጢኑ። ጢኑ፣ ኦ። ሱራፌል፣ ኑረዲን፣ ሓመድ ኑር፣ ሲራክ፣ ሓጎስ፣ ዓንደጽዮን። ገብረ መስቀል፣ ኖሆም። ዊንታ። እዋ፣ እንታይ ደኣ ኣድያም ዘልኩ ኖሆም ትብል? ዊንታ ዝጊ እኮ። ንዑ፣ ንዓ ብለካ እስከ ዓላ ስድጋ። መን ደጊሙ? ገብረ ሓጎስ ትበሃል ስም ኣነ ሰሚዐ። ኣሎ፣ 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 ኣሎ። ኣሎ፣ ኣሎ። ኣብ ጋብር እንድሕር ተወሊዱ ገብረ ሓጎስ፣ ሓጎስ ተሓጒስና ኣለና። ዳሞ፣ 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 ዳሞ። ሓንቲ እንዲ ሕጂ፣ ሕጂ ሕዙ። ዊንታ ደኣ ደጊምና። ሰብኣይ ሒዙ። ሲስተርና ዋይ ዋይ። ኣረ፣ ኣታኽልቲ። ስኒት። ሓረጎት። ሰማር። ሳህለ። ስኒት። ሲራክ። ፌቨን። ኣታ ደጊምካ ፌቨን። ሰብኣይ፣ ወዳ፣ ወዳ፣ ካንስል ደጊምካ። ሰብኣይ የኸይድኒ። ደሪብ ይጽንዕ። ካብ ሽሙ ጀሚርካ ክሳብ እታ ደኸይፈትኒ። ከምኡ እንዲ ገይሩ። ብሓቂ። ናይ ፋሚሊ ኻ። ዋልስ ፋሚሊ ይብልኩም እንዲ። እንታይ ገሪምና? ሓረጎትን ግርማውንስ ዘይለመድናዮ ኣስማት እዩ፣ ምሽ? እዎ። ኩሉ ሰብ ጠዊዑ። ሱራፌል ከድብል ሰብ የለን። ወዲ ዓንዲ እዩ። ኢሳያስ እዎ። ኣይበልና። ኑረዲን ንብሉ እንታ? ኑረዲን። ሽሙ ገሪም። ሓጎስ፣ ሱራፌል ኑረዲን መሓመድ ሓጎስ። ናቱ ስታይል ተረኪብ ሂባትኒ። ሽሙ ጀሚሩ ሸውዓተ ወለዶ በፂሕዋ። ሽዑ ናይ ሓደ ዝፈልጦ ሸውዓተ ወለዶ ኸይዱ። ሽዑ ናይ ሓደ ዝፈልጦ ሸውዓተ ወለዶ። ርግፅ ርግፅ ኣቢሉ። ዋይ፣ ኣኸይብካኒ፣ ኣኸይብካኒ። ደይና ኣላ። ኣምላኽ ይመስገን። ሰላም። ኣብዛ ፊልም እንታይ ተራእዩ? ተዋሳኣይ ጥራይ። ኦኬ። ጽቡቕ። እንታይ ኢልካ ሲስካ ያሬድ። ያሬድ። ያሬድ ከም ዝብልዎ ዘለዉ ከምዚ ድኻ፣ ትሑት፣ ለባም፣ መስዋእቲ ዝኸፍል ገለ ንፍቕሪ ገለ እዩ። ሕጂ እዚኦም ኩሎም ከኣ ምሳኻ ዘይምህላዎም ከቢድካ ዶ ትካስተን ክትሕዞ? ኣይትርድእኒ በዚ። ኣጆኻ፣ ደሓን። ያሬድሲ ድኻ እዩ፣ ለባም እዩ፣ መስዋእቲ ንፍቕሪ ዝኸፍል ገለ ድብል ካስት እዩ። መጀመርታ ከመይ ተቐቢልካ እዛ ካስት መጻትካ? ጽቡቕ ነገሩ፣ ካብቲ ኣነ ክሕዞ ዝደሊ ዓይነት ካራክተር፣ ፈቃር ካራክተር ብጣዕሚ እየ ዝፈቱ። ብጣዕሚ ማለት እዩ። ደስ ኢልኒ ዝሰርሖ ዓይነት ስራሕ ፈቃር ካራክተር ስለ ዝኾነ፣ ልክዕ ርኢ ምስ ኣበልኩ እየ ፈትየ። ኣይ፣ ንምንታይ ምዃኑ እቲ ክስታይ ከኣ ይርድኣኒ፣ ሮቦ ከኣ ናባይ ክመጽእ ተኾይኑ ግድን፣ ኣርባዕተ ዶ ሓሙሽተ በጺሕና ኣለና ስራሕ፣ ተኸታተልቲ ጥራይ ምስ ሮቢ። እቶም ፈቃራት ሰባት ናባይ ሒዞም ዝመጽእ። በጋጣሚ ይኸውን ወይ ከኣ ምናልባት ኣብ ከምኡ ይመልእ ኣለኹ እውን ኣነ። ስለዚ ምልእ ኢለለየ ተቐቢለዮ ነቲ ካራክተር። ኣሸጋርስ ኣይኮነን ነይሩ፣ ጽቡቕ ደሓን፣ ጽቡቕ ተቐቢልካ። ነይሩ። ቤላ። ካብ ኩሉ እቲ ወዲ ነባዕ እዩ፣ ፈቃር እዩ። ብትኽክል ከኣ እየ እዚኣ። እየ። ኦኬ። ፈቃሪ ነባዕ እየ ኢልካ። ብጣዕሚ። እዚ ስናይ ኣለና። ዘይተቕፅላ ዳኣ ሰኣይቶም ኩለን ክዳውንትኻ ከውፅኣካ። ሕጂ ማለት ከምዚ ይበሃል እንዲ ነብሳ፣ ኣነ ከምዚ ይበሃል ግን ክትኮኖ ትደሊ ነገር ምሻ ኣሎ። ሕጂ ንነብሱ ከምዚ ኢሉ ዝገልፅ ሰብ ዘሎ ይመስለኒ፣ ግን ምናልባት ኣነ ሕጂ ፈቃር ክኾን ደሊ፣ ኣብ ዝኾነ ይኹን ሰዓት ከዓኒ ነባዕ እየ ብነብሰይ። ኣበይ ርኢናካ ከይትብል ሕጂ? ጃኬት ጥራይ ትወፅእ። እወ፣ ምናልባት፣ እንታይ ብኣምሓርኛ ገለ እንዲ ዝበሃል ሰብ ኣኪብካ ብኽያት የለን። ካብዞም ቀልጢፎም ዝበፅሑ እንዲኻ ዕዉት ኢኻ። ብኽያት ግን እወ፣ ኣብ ቅድሚ ሰብ ክርእየካ ኣይፈልጥን። እወ። ስታይ ኣይክእልን እዩ ውሽጠይ። ሕጂ that's why ነቲ ካራክተርስ በቃ ውሕጥ ኢለ እየ ተቐቢለ። ንቡር ዘጋጥም ኣሎ። ኣብ ኣዲስ ኣበባ ዋሕዲ ናይ ተዋሳእቲ ኣለና። ዋላ 200 ንኹን ውሕድ እዩ። ምስቲ ንሰርሖ ርኢኻ ዋላ 500 ንኹን ተዋሳእቲ እንሃሉ፣ ምስቲ ንሰርሖ ዘለና ውሕድ እዩ ዝበሃል። ግዴታ ዘጋጥሙ ነገራት ከ ኣለዉ። ናትና ኣካይዳ ጌጋ ክኸውን ይኽእል፣ ናይ ደረስትና ክኸውን ይኽእል፣ ናይ ዳይሬክተርና ክኸውን ይኽእል። ተመሳሳሊ ካስት ዝበዝሐ ይመጸካ እዩ። ሕጂ ከምዚ ትብሎ ዘለኻ ፈቃር ገለ ብዙሕ ናባኻ ክመጽእ ይኽእል እዩ። ንምሉእ ማራ ክትፍልዮም ኣይትኽእልን ኢኻ። 50 ፊልም ተሰሪሕካ 50 ዓይነት ፊልምነት ይኸብድ እዩ። ሕጂ ከምኡ ዓይነታት ብድሆታት ነይርዋ ዶ እዛ ስራሕ? ወይ እንታይ ብድሆታት ኣጋጢሙ ነይሩ ናይ ከምኡ? ወይስ ብነብሱ ተፈልዩ መጺእካ እቲ ካስት? ኣነ ኣረኣእያይ ኣብ ከምዚ እንታይ ይመስለካ ድዩ ሓወይ? ዛንታ ክፍለ ኣለዎ። ከም ውልቀ ሰብ ከዓኒ እቲ ተዋሳኣይ ኣብቶም ዝሰርሖም ስራሓት ብዙሕ ዓይነት ሙቭመንትስ ክገብር ኣለዎ። ማለት ኣብ ሓደስ ስታክ ክገብር የብሉ። ሕጂ ኣነ ንኣብነት ብዙሕ ዓይነት ካስትስ ፈቲነ እየ። ዕዉር፣ ናይ ኣእምሮ ጸገም ዘለዎ፣ ፈቃር፣ ተፈቃሪ፣ ኣፍቃሪ፣ ድኻ፣ ሃብታም፣ ብድዐኛ፣ ስነ ስርዓተኛ ገለ ፈቲነ እየ ብመጠኑ ማለት እዩ። ሕጂ ካብኡ ወለቕ ዘለቕ ክትብል ኣይትኽእልን ኢኻ። ግን most of the time ብፍላይ ከዓኒ ኣብቲ ተኸታተልቲ ዝበሃል ፊልምታት ርዕም ዝበለ ካስት ስለ ዝወሃበካ፣ ከምዚ ናብዝን ሸለብ ገለብ ዝብል ካስት ስለ ዘይወሃበካ፣ ንዓይ ኮይኑ ዝስምዓኒ ካረንትሊ ኣብ ሓንቲ ሰዓት፣ ንኣብነት ኣብ ሓደ ሰሙን ዝዝርግሓ ፊልምታት ኣብ ሰለስተ ፊልም እንተለኻ፣ ኣብ ኣርባዕተን ወይ ኣብ ሰለስተን እንተ ደኣ ተመሳሳሊ ወይ ተፈቃሪ ጥራይ ኮንካ እንድሕር ትቐርብ ኣለኻ፣ ምናልባት ነቲ ህዝቢ እውን ኣብ ውሽጢ ናይ ክልተ መዓልቲ ፍልልይስ ሓደ ዓይነት ካስት ሒዝካ ክትቀርቦ ከለኻስ ደስ ኣይብልን። ኣነ ሕጂ ምስ ኦሮማይ ማዕረ ማዕረ ዝኸዳ ዝነበራ ፊልምታት ሲ ኦሮማይ ነይራ፣ በጃ ገለ ነይራ። እቶም ካራክተራት ጠቕላላ ምቅርራብ የብሎም። ከምኡ ቁሩብ ትተዛንቦ ኢኻ ከምኡ ጌርካ። ይፈጥረሊ ነይሩ። ንዓይስ ዘዛንቦ ኮይኑ ይስምዓኒ ነይሩ። እወ፣ ጽቡቕ፣ እወ። ኮሚታት ብዙሕ ስለ ዘጋጥም ወይ ከም ርእይቶ ይመጽእ እንድዩ። ሓደ ሓደ ግዜ ከኣ ነቲ ኣበርና ክንሽፍን ክንብል እቲ ሕቶ ከይመለስናዮ ንኸይድ ኢና። ስለዚ ብትኽክል ነቲ ህዝቢ ክበጽሕ ስለ ዘለዎ እዩ። ከም ጸቕጢ ኣይኮነትን። ኦኬ፣ ጽቡቕ። ኣነ ንዓስ ከምሳይ ንዓፈት። ኖ፣ ኖ፣ ፈቕደልካ። ተኾይኑ ፈቕደልካ ፍቀዳ። ሰው ኣይተኾንካ ግን ንዓምሳይ ግጠም። ና። ፈትነ ዳሕሪ። ኣነ ብወዲ፣ ወዲ ሓዝ። ሕራይ ሓዝ ንዓ። እዋይ ጽናሕ ኣብዘን ኣዋል ክንእክበን። ተኣከባ ሕጂ። ዓዲ ኣቤቶ? ዓዲ ኣቤቶ ገይረ ኣስመራ ሓፈሻዊ። ካብ ኣስመራ ሓፈሻዊ ሳዋ። ካብ ሳዋ ጉጅለና። ካብ ጉጅለና ጉጅለ ባህሊ ስሌና። ካብኡ ንኣዲስ ኣበባ ሽዑ ገርጂ። ሽዑ እተን ናይ ደገ ንዓ። ዋ። እዋ፣ ከማ ጌርካ ካብ መስርዕ ትሕዝ። ናይ እንታይ ደ? ኣነ ዲ ኣዋልድ በይነ ክጅምር ኢለካ? ፌበን። ዋ፣ ጓል ገዛ። ፌበን። ገብራይ። ርሻን። ገብራይ። ኣድያም። ዓው በል፣ እንታይ ሓሹኽ ትብል ኣለኻ መጀመርታ? ቅረብ፣ ዓው በል። ጀምር፣ ከም ብሓድሽ። ፌበን። ገብራይ። ርሻን። ዓንዶም። ኣድያም። ዓንዳት። ማርታ። ተኽለ። ማእዛ። ተኽላይ። ፊዮሪ። ሃብቶም። ለምለም። ሃብተዝጊ። ሰናይት። ዘርዝጊ። ትኽክል ጌርካ በል። ኧረ። እዋ፣ ሜላት። ዑቕባዝጊ። ኣድያም። ዓንደጽዮን። ዊንታ። ተኽለጽዮን። መርሃዊት። ሃብቶም። ሃብቶም ደጊም ንሕዋታ ብሓዙለይ ባ ኣደይ ማርያም ደጊማ። ኣራይ ንኺድ ንኺድ ንኺድ፣ ኣስመራ ሓፈሻዊ ክነእቱ። ንዓመይ ናጽነት 93 ሶሎ ናጽነት። ዘርዝጊ። ሓርነት። ሃብታይ። ዓወት። ተኽላይ። ተኽላይ ደጊምና ኣሕዋት ሓዝና ባ ተኽለን ተኽላይን ኢሉ። ዋ ተኽላይ። ኣታ እዚኦም ጣምትና ኣሎ። ሕራይ ንዓና ኣብረሀት። ተኽለጽዮን። ኣመተጽዮን። ወልደጽዮን። ለተጽዮን። ወልዳይ። ለተብርሃን። ወልደ ሃይማኖት። ለተ ሃይማኖት። መዓሾ። መን መዓሾ እዩ? ከባድ እያ። እዛ ኣተኻ ግን ግብ ብለኻ ኣለና። ናይ ጓል ብጣዕሚ ከባድ። ናይ ጓል ትኸብድ። ማለት እዩ። ነቶም ዕሩኽታ ኩሎም ፀዊዓቶም መጀመርያ ተኽለ ዓንደ ኢሉ ፀዊዖም ሽዑ ተኽላይ ዓንዶም። እዋ ከማ ኮ ተኽላይ ተኽሎም ተኽሊ ተኽሎ ዋ ናበይ ዲ ድባዝሖም ዘሎ በጃኻ ኢለካ። ከባድ እያ ከባድ፣ ሓቂ ትሓይሽ። ሊዱ። ኣቤት። ከመይ ፀኒኻ? እግዚኣብሔር ይመስገን። ሰላም እዩ ሰላም። እታ ሒዝካያ ዝነበርክ ካስት እንታይ ባህሪ ኣለዋ፣ መን እያ ሽማ ኣላሊና እሞ ኣብ ሕቶት ክንኣቱ። ሒዝያ ዝነበርኩ ካስት ሉና እያ ነይራ። ሉና ከዓ ሕንቅቕቲ ዓይነት ጓል ኮይና ብዙሕ ኣመዛዚና ደይትኸይድ፣ ኣብ ግን ከዓ ፈቃር፣ ንሓደ ሰብ ንሲራክ ዝበሃል ካስት ምስ ኣፍቀረቶስ ከምዚ ዕውር ፍቕሪ ተፍቅር ካስት እያ ነይራ። መጀመርታ ምስ መፃትኪ ከም ትፅበያ ካስት ነይራ ትክልያ ዋላስ ከመይ ተቐቢልካያ? መጀመርያ መፃፃ ናይ ኦሮማይ እኳ ኣብ መንጎ እየ መፅየ፣ ማለት ቅያር ናይ ካልእ ሰብ ተኪኤ እየ መፅየ። ሓቂ ዘረባ ተኸታታሊት እየ ነይረ፣ ማለት ይከታተላ እየ ነይረ ኦሮማይ። ካብ መጀመርያ ኣትሒዘስ ብጣዕሚ ዝፈትዋ ፊልም እያ ነይራ። ድሓር ግን በጋጣሚ ኣብ ሓደ ስእሊ ተራኺብና ምስ ደራስን ዳይሬክተርን ሮቤል። ከምዚ ኢለስ ሓንቲ ፊልም ፈቱ እየ፣ ዝፈትዋ ፊልምስ ኣላ ኣብዚ ዓዲ ፓርት 3 በፂሓ ኣላ ገለገለ ኢለስ የዕልሎ ነይረ። ድሓር ኣጋጣሚ ናተይ እያ ኢሉኒ፣ ኣይፈለጥኩን ኣነ ንሱ ምዃኑ ገለ ኣይፈልጥን እየ ነይረ። ብከምዚ ተላሊና ድሕሪኡ ኣብ ነዊሕ ምስ ከደት ኣብ ከባቢ 24 26 ከባቢ ምስ ከደት ከምዚ ኢላ ሓንቲ ካስት ክቕይር ደልየስ ከም ቅያር ተካኢት ኮይንኪ ክትመፂ ምስ በለኒ ዝፈትዋ ፊልም ስለ ዝነበረት ክመፅእ ብጣዕሚ ደስ ኢልኒ ከምኡ ምስ በለኒ። ግን ቅያር ብምዃና ወይ ተካኢት ብምዃና ከዓ ቁሩብ ምሽ ቅድሚ ሕጂ ወላ ከምዚ በጋጣሚ እቲ ዝከታተሎስ ከምኡ ኣጋጢምኒ ይፈልጥ ድዩ ርእየ ይፈልጥ እየ ገለገለ ንእሽተይ ከቢዳትኒ ነይራ። ድሓር ግን ቀዳማይ ብናቱ ሞራል ኖርማል ከም ዝኾነ ፀገም ከም ዘይብሉ ብዙሕ እውን ቅድሚ ሕጂ ከምኡ ከም ዝተሰርሐ ብናቱ ሞራል ድሓር ከዓ ብናይ ኩሎም ማለት እዩ ኣባላት ናይ ኦሮማይ ፀገም ከም ዘይብሉ ምስ ኣተባብዑኒ ኣትየያ ማለት እዩ። ብጣዕሚ እየ ዝፈትዋ ኦሮማይ። ኣጋጣሚ ፅቡቅ። ፅብቕቲ ካስት ከዓ ነይራ። ናይስ። ኣብቲ ደገ ዳ ወደኩም ኢልኩም ሰበይቲ ኣዕልሊ ኣብኡስ ክትበልዕኒ ይኽድል ኣብዚ ሓኛኛ እንዳበልክ ትዛረብ እንደለኽ ዝሓዘላ ኢና ድሓነ። ሕራይ እምበር ክቡራት ተዓዘብትና፣ ሕጂ ከዓ በብዘለዎ ጉጅለ ናይ ማይም ፀወታ ክነፃውቶም ኢና። ኣብዛ ማይም እዚኣ ዝተዓወተት ጉጅለ 8,000 ብር ሒዛ ክትወፅእ እያ ኣብዛ ፀወታ እዚኣ ጥራይ ማለት እዩ። ኦኬ፣ ስለዚ ርድድእ ጌርኩም ካባኹም ጉጅለ መን እዩ ናብዚ ዝወፅእ? ንስኹም ከዓ መን እዩ ብዛ ቀዳመይቲ ማለት ክትመፃኩም እያ ብክልተ። ኣብ ቀዳመይቲ ጓል ተመሪፅኩም ኣብ ካልኣይቲ ወዲ ክትመርፁ ግዴታ እዩ። እዋል ክሳተፍ ኣለዎ። ጅግና ኣለኻ። ንኺድ ኣርባዕተ ጉጅለ። ሳምራዊት ትጀምር ኣላ። ካብ ሓደ ማለት ሳምራዊት ሓፍተይ ክትመርፅ ማለት ከለኻ ክነግረኪ እየ። ብራቮ። ተሓፅረልና ኩላትና ደይ ንብል። ናይዚኦም ጉጅለ ጥራይ እዮም ዝምልሱ ሕጂ። ሕራይ ሕራይ። ግዜ ክሕዘልኪ እየ። ሰላም ሆን ነግርክ። እዎ ክነግረኪ። ተዳለዉ። በዚ ኹን በዚ በዚ ናይ በዚ ካሜራ ክትኣቱ ገፅኪ። ኦኬ፣ ብኣ ሓዘለይ ንዓ ዳሕን ብኣ ንዓ ሓዘለይ። ሕራይ ሓዙ ንኺድ። ሓደ ክልተ ሰለስተ። ኣነ ሙሉእ ወዲ እያ ንሕዘኪ። ገምቱ ሕጂ። ገምቱ ባቑሩ ምስላ ምዃኑ ግን። ኣንጭዋ ዘይላ ዘይላ ናብ ባይታ ቀሪብካ ኣለኻ። ንኺድ ኣንጭዋ ግን የለና። ማንቲለ ዘሊላ ዘሊላ ናብ መሬታ። ኣተጋግዮም ከምኡ ይኮነት። ሕጂ ርእይዋ እንታይ ትብለኩም ኣላ? ሳንታያ ሳንታያ። ክንእሻ ሓጊዘኩም ኣሎ። ፈትኑ ክሕግዘኩም። ብናትካ ድያ ተረድና ዘለኻ ወይስ ብኻሊእ? ኢልካ ገምት። ገምት እንዶ ካብ ምስላ። ዋ ከምኡ ድብል ምስላ ኣሎ። ሰብ። ሃው ሰብኣይ ሰብኣይ። ኣይኮነትን። ኣትሕዝዮም ኣትሕዝዮም። ሰብ በፂሖም ኣለዉ ካብ መጀመርታ ሰብ። ሰብ። ኣሎ። ሰብ። ሳምሪ ሕሰብላ ሰብ ኢሎም ከለዉ ድሕሪ ሰብ እንታይ ኣላ? ሰብ ሰብ። ሰብ። እዚኣ ሰብ ምስ በልካ እዚኣ ትድገም እያ። ኸይድኩም ነይርኩም። እንታይ እስከ ፅናሕ ፅናሕ ኣይትንገር ኣይትንገር ሰባት ሰባት ኣይትንገር መን ዝውዲ ምስላ ትበልና ሳምራዊት ኢሉ ጀሚሩ። ሰብ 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 ምሽላትኩም ሽዑ ናብ ሰቡ ነጊራትካ ሰብ ናብ ሰቡ ዝብኢ ናብ ጎረቤ ሰኒ ንኺድ ንኺድ ንኺድ። ግርማ ከመይ ፀኒሕካ? እግዚኣብሔር ይመስገን ፅቡቅ። ግርማዊ ሓደ ካብቶም ብድሕሪ መጋረጃ ኮይኑ ዝሰርሕ ካሜራማን ናይ ፊልም ተኸታታሊ ፊልም ኦሮማ እዩ። ኣብ ትርፊ ግዜ ከዓ ፅቡቅ ዋዛ ይድርብየሎም እዩ፣ የዘናግዖም ሱላ ኮይኑ ማለት እዩ። ግርማዊ ከመይ ፀኒሕካ? እግዚኣብሔር ይመስገን። የላ ከመይ ማለት እዛ ስራሕ መዓስ እያ መፂኣትካ? ከመይ ተቐቢልካያ? ስራሕ ዳ ቅድሚ ክጅምር ከላ። ክጅምር ከላ መጀመርታ ካሕስከ ገለ እኮ ኢኻ ተኣግድ ኣለኻ። ጤና ወይ ተዋሳኢ ኣብ መንጎ ገለ ከኤርትር ኢኻ መዓስ እያ መፂኣትካ? ከመይ ረኺብካዮም ተዋሳእቲ? ዝበዝሐ ግዜ ንካሜራማን ፀቕጢ ዝገብሩሎም ተዋሳእቲ እዮም። ተዋሳእቲ እንድሕር ጠባይ ኣለዎም ፅቡቕ ስእሊ እዩ። እንድሕር ናይ ጠባይ ሽግር ናይ ረበሻ ተለዎም ከዓ ፀቕጢ ገብረሉ እዩ። ብኡ መጠን ከዓ ኣብ ስእልታቱ ሽግር ፈጥረሉ እዩ። ከመይ ትገልፁ እዞም ተዋሳእቲ? ያው ተዋሳእቲ ኣዝዮም ጥዑማት እዮም። በንፃሩ ከማን ኣነ ይውዕዮም ከይኮን ገለ እየ ዝስከፍ እምበር እሶም ኣዝዮም ጥዑማት። ክትቅልጥፍ ሪኣክሽን ምዃኑ ንኸፅንሕ። ባዕሉ ኣትይዋ ግን እንታይ ለመግለፂ ዘብል ነይሩ? ኣነ እታ ሪኣክሽን ኺባ ደሓን። ጀመርካስ። ደሓን ፀገም የብሉን። ተዊዕና ሃወር። ፀጋም እንድያ ዘላ ኔጌቲቭ ተኮይኑ ንፀጋም ክዘውር ባይ ክጅምር። ገልፀለይ ኢኻ ሎማዓንቲ። ኣዝዮም ጥዑማት እዮም። ከምዚ ስድራ ኮይና ኢና ንሰርሕ ነርና። ነዊሕ ስለ ዝፀናሕና ፕላስ ኣብ ዝተፈላለዩ ስራሕ ካሜራማን ኮይንካስ ኣብ ቲያትር ዳርጋ ብሓደ ኢኻ ኩሉ። ሓድሽ ተዋሳኣይ ገለገለ ኣብዛ ስራሕ ተላለንያስ ውሕዳት እዮም። ካብ ሰለስተ ኣይሓልፉን እዮም። ዝተፈላለየ ስራሓት ንራኸብ ነርና ኢና። ሕጂ ኣብዚ ክስእል ከለኹ ግዜ ገለ ማርያም ድቡኒ ከም ናፅነት እዩ በቃ ኩሉ ነገር ስኢለ። ሓደ ብድሆ እንታይ ነይሩ? እቶም ኣሲስታንት እቶም ተሓጋገዝቲ ካሜራ ፕሮሰስ ሰሊጦም እዛ ፊልም ብጣዕሚ እያ ትረብሶም። ኣርባዕተ ሓሙሽተ ብኮፍ ዋላ ኣይተመዝገብኩን። ከምዚ ከማኺ ኣነ ንስኻ ከማን ትሓሽ ተሓፂኻ ትኾን ኢኻ። ኮፍ ኢለ ከለኹ እዚ ኣርባዕተ ሓሙሽተ ምሳይ ዝሰርሑ ነበሩ ከይዶም እዮም። ሕጂ ሓድሽ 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 ኢኻ ተምፅእ። እዛቶም ድብላ ዘሎ ኦሪ ከይዶም ዶ ኣለካ ድዩ ፕሮሰስ? ኣለካ ድዩ? ምሽ ንኣብነት ነዊሕ ተኸታታሊ ክሰርሕ ኮይኑ ሓደ ደራሲ እንታይ ይገብር? ነዘን ደቂ ኣንስትዮ ንዓኹም ከይሓተኩም ኣለክን እዩ ዝኾነ መደብ ምስ ሶሪ ከቐንዮ እሞ ዝኾነ ናይ ምጥናስ ድያ ወይ ኣነ ከዓ ከጀምር ከለኹ እንታይ ጀሚረ ሞራለይ መንጎ ትንክፍኑ ስለ ዘለኹም ናይ ፕሮሰስኩም ጉዳይ ከመይ እዩ? ሓንቲ እታ ሞያ ቁሩብ ገለ ተብል ነይራ፣ ንሳ ረሲዓታ። ትኾነኒ፣ ተድልየኒ። ከምዚ ዝመስል ነይሩ። ዝኾነ ተዋሳእቲ ኣዝዮም ጠማት እዮም። ማራ እዮም ኬፍ ደሎ። ከምዚ ኣይካብዱን እዮም ከማን። ኣይካብዱን እዮም። ርግፀኛ። ቶሚ ዶ ውዒ ይብል ኸውን? እዋ፣ እሳ ኣላትካ ሕጂ ቶማስ ቁሩብ ውዒ ይብል። ውዒ። ምሳይ ግን ክጥዕም ማለት ይገርመካ። እስኻ ኣፍ ኣፉ ስለ ትሕዞ፣ ንቶማስ ኣፉ ትሕዞ እኮ እዩ ደገድሰልካ። ኣይኮነን። ብጣዕሚ ንፋስ ሰባት ኣዲስ ኣበባ ከዓ ነግርና። እንታይ ኮንኩም ዲኹም? ክልቲኹም ሓደ ኮንኩም። ኣይተሓላለፉን ኢኹም። ዓዘራ ስኻ ፉኒ ኢኻ እናቱ ከብርቲ እየ። ደስ ይብል ዝዛረብ ኮይኑ። ኖ፣ ኖ፣ ከመይ መሲልካ? ክጻረፍ ከሎ፣ ገለ ኢሉ ትም፣ ንዘረባ ትም ተረብርባ። እዋ። ትም፣ ትም። ታዲያ ኮንካ ድዩ ትምልሰለይ? ስቕ። እዋ። ይኸው ኢለካ። ኣነ ከዓ ሓሪቐ ቆይቕ ተለኹ፣ ትም ኢላ ክሰምዕ ጸንሓ ኣብ መጨረሻ። ንዓ ክርዳእካ። ተታሒዝና ኢና። ኣብ ደገ ክንትረዳዳእ። ስሒቕና። ሰሓቕ እዩ። እዋ። ተዋሳእቲ ኮፍ ኣቢልኩም ክልቲኹም ትወርዱ ነይርኩም። ካልእ ኣዝዮም ጠማዓት እዮም። ጽቡቕ ነገር ናይ ግርማዊ ሕርቃኑ ኣብ ውሽጢ እዩ። ኣነሲ ካሜራ ሴርካ ሓንቲ መዓልቲ፣ ሓንቲ መዓልቲ ላይት ኣጥፊእካዮ። ሕጂ ባትሪ ናይ እቲ LED ይሰብሮ እዩ። ሕጂ እዚ ጸገሙስ ኣብ ነፍሱ እዩ ዘጥፍኦ ጽቡቕ ነገር። ሕርቃኑስ ሰብ ኣይሕስን እዩ። ኣብ ምሽ ዶ? ሰብ ኣይሕስን እዩ። እዚ ዝገብሮ ዘሎ ዋና ንብረት እንደዚ እዩ። እንታይ መሲልካ? ወላ ሓንቲ እኮ ኣይሕግዝን። ካሜራ ተሰብረላ መዓልቲ ክትዝክሮ ኣላ። ናብ ወረቐት ከላ ትዝክሮ ዶ? ከምዚ ሓደ ግዜ ኣብ ዩኒቨር ኮሪስ ኣይበልዕን ኢልና ቆልዓ። ዋ፣ ኣይበልዕን ኢልና። ኣይኮነ፣ ስጋ ይበልዕ፣ ስጋ ስጋ ኮሪስ ስጋ ይበልዕን ኢልና። ዋ፣ ኣይበልዕን ኢልና። ብዓይኒ ሓቂ ደኣ ካሜራ ዝተሰብረት ግዜ። ሌንስ፣ ካሜራ ይኮነ። ሌንስ፣ ያ። ኣዎ። ኣብ ትራይፖድ እያ ነይራ። ሮቢ ካሜራ እውን ክሓልፍ ከሎ ገመድ ነይራ። ጠቢቓ ማለት ተሰይራ። እቶም እዚ ኢሉ፣ ማራ ረኺበ ኢሉኒ፣ እታ ዕድል ክጥቀመላ። ማራ ሓሪቐ ነይረ። ኣዎ። እንታይ ዕድል ዛባህላ ገለ ፈሊጡ ክብሎ ኣይክእልን ሓደ ሰብ። ኣጋጢማት እያ። እሱ ካብ እቲ ከዓ ከይስንብት ገለገለ ትፈርሕ ኢኻ። ኣጆኻ ዶ፣ ኣጆኻ ገለገለ ብሎ። ምጽእ ኢልካ፣ እምቧእ፣ እዛ ሌንስ ከኣ ክብርቲ እያ፣ ድማ ክንደያ ትበጽሕ? ይኸይድ። ከይድ። ኣብ ካልእ ቦታ ትበጽሕ። ትስእል ምስልና እኳ። ሎምስ ዕድል ኣይገብርን፣ ኣይትዕረን ኢኻ። ኣታ ደይ ትምዕረን። ተቃጽል እንበር ካብ ስእናይ ንሪኢኻ። ኣቃጽል ተብር። ባይ ዘ ወይ፣ ኣዝዩ ጥዑም ነይሩ። ዓመትን ገለን እዩ ጤና ዓወት። ዓመትን ገለን ሲ? ዓመትን ገለን ከድካ። ንዓኻ ሰለስተ መዓልቲ ርኤካስ ጢኖ ክበዝሕ ገለ ይብለካ ምሽ? እዋ። ከምዚ ናይዚ ዓዲ ናይ ኣዲስ ኣበባ ኮብልስቶን ንብሎ። እዋ። ከምኡ እዩ። ሕጂ ዓመትን ገለን ሰሙናዊ ክትራኸብ ትማኖ ኢኻ። ኣብዚ ግን ኣዝዩ ጥዑም ታሽሙ እዩ ነይርና። ኣብ መንጎ ጆክ ኣሎ ገለ ትናፍቆ ነገራት ብዙሕ ኣሎ። ዋ፣ ጽቡቕ ከኣ ተጻረሩ። ግርማዊ ተጠሚኻ ይኹሪ እዩ ነይሩ። እዚኣ ኢና። ሽዑ በቃ፣ ቀልጢፉ ክስእለካ ተደሊኻ በቃ ተጥምዮ ኢኻ ንግርማዊ። ኣይ፣ ስእል ቀልጢፉ እንድሕር። ተሓሪቕ በቃ ቀልጢፍ ክትብል እዩ ዝብል። ሳቢነር እንዲ ክራኸበኩም ንዓኻ ዶ? ኩሎም ቀልጢፎም ጠምዩ። ይማኸሩ ድዮም ኣብ ገዛ? እንታይ ድዮም ዝበሃሉ? ዋላ እንታይ ንጎ ይብሉ ኩሎም። ምስ ኣሚነርስ ንሰርሕ ነርና። ሕጂ ኣብ ገዝኡ ስለ ዝስራሕ ኣብ ገዝኡ ኢና ንስራሕ። ኣብ ዝኾነ ሰዓት ኢኻ ትበልዕ። ጽንዓተይ ሕልፍ ኢልካ ትበልዕ። እሱ ክትበልዕ ገለገለ ዕድል ኣይበካን። ከይትበልዕ ቀሪቡስ ግዜ ከልኣካ። ኣብ መኣዲ፣ መኣዲ ቀሪቡ? ኣብ መኣዲ፣ ኣብ መኣዲ ምሽ ቀልጥፍ ኣይትበሃል እያ። ቀሪቡስ እንታይ ደኣ ትገብር ኣለኻ ብላካ ሕልፍ እናበለ። ኣንታ ሰብ እበልዕ ኣሎ። ሕጂ ይሓተኒ ገዛ ንጎ። ክንደይ መዓልቲ ኢና ኣከታቲልና እቶም ኣርባዕተ መዓልቲ ገይረ። ኣብኡ ኢና ንምሳሕ። ኣይንወፅእና ደገ። መን ኢኻ ሒዝካ ትመጽእ ዘለኻ እቶም ተሓጋገዝቲ ካሜራ? ክስቶ ክስቶ፣ ወላ ሓንቲ እኮ ኣይብሎን እዮም እኳ። ማርያም ድሕግዝዎ፣ የስሕቕዎ ገለ። እሱ ዋላ ብፍቕሪ እዮም። ኣነ ብሰንኪ እዚኦም ቁጠባይ ከንቆልቁል ኣይኮነን፣ ክስቶን ክስቶን ጥራይ መሪጽካ ትምጻእ። ወይ ከዓ ስልስን ሰራሕ ከጫተ ማለት እዩ። ኣጆኻ እዛ ናይ ምግቢ ካብ ምንታይ ሓደ ትብገስ? ኣድቫንቴጅ ናይዛ ዓዲ ካብ ኤርትራ፣ ካብ ኣዲስ ኣበባ ናይ ኣዲስ ኣበባ እቲ ጽቡቕ ነገር ናቱ ብዛዕባ ኣመጋግባ። እዛ ትሪኣ ዘለኻ ጢኑ እንዳ ቁርጢ ኢኻ ትስእል። እዋ፣ እንዳ ቁርጢ። ኣዎ። ሕጂ ካሜራማን ተጠምዩ ዝኾነ ምስ ዳይሬክተር ምግርጫው ከይፍጠር፣ ተዋሳእቲ ጠሚና ከይብሉ፣ ተጠምዮም በብውልቆም ዘይበልዑ ክትበልዕ። እዋ፣ ዕረፍቲ ኣለዎም። ዓይኒ ዓይንኻ እዮም ጥምቱኻ። መዓስ ዳይ ጠምዩ ትብል። ንዓኻ እዮም ጽግዕ ኢሎም እንድዮም ክምስሑ። ሮቢ ካብ ከምዚኣ ከይትኽእል እያ። ሓደ መዓልትስ ሕክምና ክንስእል ኬድና። ሕማቕ ኩነታት ትዝክር ኢኻ ግሩም። ኣነ ተጸሊእኒ ነይሩ፣ ገለ ኩሉ ሰብ ሰልችዎ። እታ ክንስእላ ዝኸድና ገዛ ከኣ ኣብኡ ዝሰትዩ ሰባት ጸኒሖም ረቢሾምና ገለስ። ሽዑ ሮብስ እታ ክሳራታት ርእይዋ። ሕጂ ንመዓልትኻ 10,000 ገለ ተውጽእ ካብ ስእሊ ብውሕዱ። ሮቤል ንግሆ 10,000 ኣውጺኡ። ኣብቲ ባር ኣብቲ ገለስ ተኸፋፊለ። ወይ ኣይጠምዩን እባ ኮነ ኣምላኽ ኣሎ ኢሉ። ሓንቲ ጨጎራ ብዙሕ ኣዚዞምስ ኩሎም ከይበልዕዎ ኣቢሶም ኣብ ሓደ ገዛ ከኣ ከፊሎም። ዓቕሉ ጸቢባቶ ንኢሳያስ ጽዋዕ ኣቢሉ። ንስኻ እዚ ሕሱር ቦታታት ትፈልጥ ኢኻ፣ ኣብ ገለ ሕሱር ዝክራ ኣግሩ። እዚ ናይ ዓለም ፍሉይ ሰብ እዩ። ኢሳያስ ማለት ዩኒክ እዩ፣ በቃ የለን ኣብቲ ናትና ክስታይ የለን። ቀበሌ ወሲድና። ኣብ ሓደ ቀበሌ እቲና ጥብሲ ምሽ 400 ገለ እዩ ዓዲ፣ ጥብሲ ብ40። ቅቅል ብ30። ከምዚ ኣሎ፣ ከምዚ ኣሎ ኢሉ ሮቤል ክስታይ ገይራ። ሮቤል ከኣ ኣውፅእ ኣቢላ 800። ዘሕዝነካ ነገር፣ ኣብቲ ፊት ቀበሌ ዓቢ እንዳ ስጋ ነው። እቲ እንዳ ስጋ ከኣ ወንድማማቾች ድዩ ገለ እዩ። እቲ እንዳ ስጋ ከኣ ንሓንቲ ኪሎ ሸኽላስ 2,000። ሽዑ እቱ ምስ በልና፣ እቶም ኣባል ነበርና ከኣስ ከም ገለ ዓይነት ሰባት ኢና ነርና። ኣጋጣሚስ ክትፎ፣ ገለ መለ፣ ገለ ገለ ተኣዚዙ፣ ስጋ ዘይበልዓ ኣዋልድ ነይረን፣ ካብቲ ሆቴል ፊት ዘሎ ላፒዝማ ተኣዚዙ ገለስ ናይ 6,000ን ገለን መግቢ ተበልዐ። ፍቅርና ግን ሞት ያጋጢሙ። ሮቤል፣ ጸጊበ ኢሉ። ዋ፣ ብላዕ፣ ጸጊበ። ብላዕ፣ ከፊለ እንዴ? ዓርከ፣ 16,000 ጸጥ ተቢልኩም ንጎ ብርና። 16,000 ጥራይ ኣይኮነን ሓወይ። ሓደ ክፋል እኮ ኣይሰኣልናን ኣለና። ኦኬ፣ ንጎ እኮ እዩ እዚ። ንጎ 11 ገለ እኮ እዩ። ንጎ፣ ምሽ ኣሎ ሓደ ከም ገለ ወያል መዓልቲ። ኮቢ። ኣታ ሳይኻ ወያል ግን ክንድኡ ጸጥ ተብል። ኣነ ደይኮንኩ። ኩሉ እኮ እዩ። ሰብ እኮ ይበልዕ ሽዑ። ኢሳያስ ወረ ጅቡ ስለ ሒዙ። ከምዛ ዝበላ ግን ታተጉይካ ናይ ርብሰ ክበላ ነይርዎ። መሊስና ኢና ዝበዝሕ። ጸጊብና። እሱ ምኽፋል ከይተረፈካስ። ብላዕ ባሮ ኣይበልዕን እየ፣ ቀልጢፍካ። እንታይ ኾንካ? ዶክተር ቀልጢፍ ኢልና። ወላ ሓንቲ ይበለን ዶክተር። ባዕላ እያ እኮ። ሳቤካ እኮ፣ ባዕላ እያ እኮ ኣብዚኣ ትበጽሕ። እዎ፣ መዓልቲ ኣለዎ። ጸጊብ። ዋ፣ ኣሳሪዓ 10,000 ተባሂልካ እንድሕር ኣብ ቁርሲ 10 ናይቲ ግዜ እኮ ኢኻ። በቲ ይሰልጠካኒ ገለ ገለ ምሽ፣ እሱ እኮ ወሳኝ ይገብረካ። ወይ ግደመኛታት ኢኹም ባይ ወይ ከዛ ናይ ግርማዊ ትገብር። ግርማዊ ኸዓ ናብቲ ድሕር ኮይና እታ ስራሕ፣ ካብ መኪና እንዳወረድካ ብቴሌፎን ተኣዚዙ ፋታ። ኩላ ተቆጺሩ ልኩት ፋታ እዩ። ተብለካ ፋታ ገይሩ ዶ? ዎ፣ እዚ ምስ ወድካ ሽዑ ኧረ ታዞ፣ ገለ ካልእ ከይትእዝዝ። ርጉእ የለን በልዮ። ርጉእ ቴሌፎን የለን በልዮ። ግን ካብ ኣብ ገዛኻ ካልኣይ ግዜ ይብላ ኢና ንበልዕ ኣለና። ሕጂ ከፊኣትና ዘላ እታ ገዛ ሆሊውድ እያ ኮይና። ኣብ ገዛ ይስኻ ካልኣይቲ ዘይብላ ትበልዕ? ሓሳብና ኣወዳእና። ኣዛርብ። እታ ገዛ ሆሊውድ እያ ተቐይራ። ክንደይ ፊልም እያ ኣውፅእ ዘላ? ኣርባዕተ ፊልም፣ ሰለስተ ፊልም ኣብኡ ንስእል። ግን ዓወል ቁርባና ሰማዕካ። ሰለስተ ኣርባዕተ ፊልም ኣብኡ ንስእል ሰሙናዊ። ሕጂ ኣብኡ ኢኻ ትበልዕ ኣብቲ ገዛ። ናይ ቶማስ። እዋ። እንታይ ኢኹም ትበልዑ የለን። ብሉዕ እዩ። ዝተቐረበልካ ጥራይ ክትበልዕ ማለት እዩ። ኣማራፂ የለን። ክትርጉመላ እዩ ንደለ። ንደለ ክትርጉመላ እዩ። ጉዳይ ኣይኮነን። ክንደይ መግቢ ትቕርበሉ? እዋ፣ እሱ ንዓይ ደኣ ምን ሕራይ ከምዚኣ ተቐረበልካ ኢኻ። ክትበልዓኒ ኢኻ። ንኸይድ። ካብ ኣብ ጁስ ንዓይ ትገብርሉ እንዳበልኩ ናይ ቶሚ ኣብ መግቢ ደሓን እንዳ ክቕልጥፍ ከሎ እዩ ንዶክተር ሓንቲ እንዲና መንበልዕ። ቁርሲ። ሓንሳብ፣ ስማዕ እስከ። ዋ፣ ኣብኡ መጻካ እንደ? ኖ፣ ኖ፣ ውጹ ኢልና ዶክተር። እዚኣ ከዓ ኣለካ፣ ብእውነት። ውጹ ኢልና ዶክተር ካብ ክስታይ። ሕጂ ዓቕልና ጸይቅና። ሮቤል ከዓ ምስ ኣዶናይ፣ ምስ ገለ ይዘራረቡ፣ ምስ ዝግበር ገለ ገለ። ፋላ መስሎ ተጨኒቕና፣ ዓቕልና ጸይማትና። ድሕሪ ኣታ እሞ ንስኻ ዘይትቕይር ገለ ብሎ ንፋላ። ኣነ ደይኮንኩ ክስቶን እዩ ክሳድ ንግርማ ኣታ ደይትስእል ተጨኒቕና። ሓንቲ ነርስ ሕልፍ ክትብል ንዕራ ክቐይር ኢለ እያ። ምሳና እያ ከማን መሲላትኒ። ምን ኢላትኒ? ምስ ኣዘዘስ ምስ መለሰትሉስ ርኢና ኢና። ሸኪራ ትገብር እዛ ናትና። ኣብ ድሕሪት ደው ኢለ ጸኒሐ። እንታይ ኢልካ ኢለ? ንስኻ ትሕልፍን ኢኻ ከምዚ። እኒ ካሜራማናት ዝበዝሐ ግዜ ይህሰዩ እዮም። ካብ ኣስመራ ትሒዝካ ኣብዚ ዓዲ ደሓን እዮም። ቁሩብ ነናቱ ክላስ ኣለዎ መሰለኒ። ኣብዚ ዓዲ ደሓን እዮም። ኣብ ኣስመራ ክቡር ካሜራማን እዩ ቀዳማይ ነገር። በተን ንሕና ክሳብታ ዝነበርኩ ኣነ ማለት እዩ። ይበልዕ እዩ፣ ይሰቲ። ኣብዚ እስኹም ኣይተዕርፉ፣ ተዋሳኣይ የዕርፍ እዩ። ካሜራማን ኣይስእንን። ክትቅልጥፍ ተደሊኻ ከዓ ነቲ ካሜራማን ኢኻ ተሃስዮ። ምክንያቱ እዮም ምስ ኣዕረፉ ክበልዑ እዮም። እስኹም ሓንሳብ ምሳሕ ትሓልፉኩም ገለ ሓደ ሓደ ግዜ ተደንግጹኒ ኢኹም። ገለ ኣላ ድፈልጣ ብሉኒ ኣለዉ እሞ ናባኻ እያ ግርማ ወጃኻ። እንታይ እዩ መሲልካ? ሰዓታት ሓልፈካ። ቁርሲ፣ ምሳሕ ገለ ብምጥቕላል በጽሕ ሓደ ሓደ ግዜ ከተሳልጥ ክትብል። ደሓር ክትእዝዝ ከለኻ ማራ ምስ ጠመኻ ኣዝዝ በል ይብለካ ዳይሬክተር። ቀልጥፍ እሞ ኣዝዝ ከኣ። ምሳኻ ቀልጥፍ። ቀልጥፍ ኣላ ምሽ? ከም ሰብኣይ። ትእዝዝ። ትእዝዝ። ዝሓደረ ቡፌ ኣዝዝ። ቡፌ ምሽ ክበል ናይ ጾም እዩ። ኩላ ኮ ዝሓደረት ኮይና እያ። ኩሉ ፀብሒ ዝሓደረ ኮይኑ ጸኒሑ። ድንሽ ጥዕማ ክስታይ። ሓደ ሕጂ ዘይጸውም ነይርና ኣብቶም ካሜራ። ዘይጸውም ነይርና። እንታይ ኢኻ ትበልዕ? ብላዕ ገለ። ደሓን ዝኾነ። ዋ፣ እሞ ንገረኒ ከምዚ በለኒ። ደሓን ወላ በርገር ይኹን። በርገር ወላ የድልየኒ። ተረዲኻ? በርገር ደኣ ኣይትገብረለይ ኢኻ ትብል። ኣሎ፣ ኣብ ባህልናስ ኣሎ። በርገር ደኣ ዘይትገብረለይ ገለ። ተስግለ ግን። ጸሓፊ ሰብኣይ። እንታይ ደስ ይበለኒ። በርገር ዋላ የድልየኒ። ዋላ ይትኣታኒ በርገር ዝሕል። ወይ ብላ ሓወይ፣ ከመይ ገላ? ደሓን? ገዛ ጥዕና ሰላም እዩ። ተማኺሮም ገለ ሽም ሓበይ ማቴዎስ። እዋይ፣ ኣቦይ! ከላ ኣይትድገሙ እዮም እዞም። ቡላ ዲኻ ኸድካ ባኹም ቤል። ቁጽሪ ባ ምረጽ። እ? ኣይዛረብን ኢልኩም ዲኹም ንስኹም? ንዓባ ናይ ኣትወትፋልና። ክንደይ? ካብ ሓደ ክሳብ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ። ሬዲ፣ ሬዲ፣ ንዓ፣ በዚኣ፣ በዚኣ፣ በዚኣ። ካሜራ ክትእሰረሎም ኣብኣ ኢኹም ትኾኑ ኩላኹም። ሓዝ፣ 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 ሓዝ ኣሕዋተይ። ንኽእል ኣነ ካብታ ናቶም ኣትወልኩም። ሓደ፣ ክልተ፣ ሰለስተ፣ ሓረጎት ሓዘለይ። ደም። ገምቱ፣ ምስላ ብግምት። ዋይ፣ ንዓይ ተረዲኣ። ነዊሕ። ኦኬ፣ ኖ፣ ኖ። ፈትን ባኡ። ኣነ ሓፂር ንብል ገለ ኮነ እሱ ተደቢሩ ሰሰ። ነዊሕ ሰብ ወይ ልቢ ሓፅሮ ወይ ስረ ሓፅሮ። ሙሉ መልሲ! ሰብኣይ፣ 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 ሰብኣይ። ሰብኣይ፣ ሰብኣይ፣ ረኺብዋ። ንኺድ። መለሻ ከመይ ጸኒሕካ? ጥዕና ወይ ኣምላኽ ይመስገን። ሰላም ዲኹ? ጽቡቕ ኣምላኽ ድሕሪ ነዊሕ ይመስገን። ተራኺብና ጠፊእኺ። እወ፣ ኣይተራኸብናን። እወ። ከመይ ተቐቢልክያ ፊልም ኦሮማይ? መዓስ እያ መጺኣትኪ? ክትመጻ እኮ ከላ እቲ ካስት ከመይ ተቐቢልክዮ? እንታይ ካስት ከ ሒዝኪ ነይርኪ? ኦኬ፣ ፊልም ኦሮማይ ካብ 15 ክፋል እየ ኣትየ። ሮቢ ክበኒ ከሎ እታ ካስት፣ እታ ዛንታ ማለት እዩ። ምስ ነገረኒ ብጣዕሚ እየ ፈትያ። እወ። ምኽንያቱ ካብተን ዝሰራሕክወን ሲ ፍልይ ዝበለት እያ። ማለት፣ ክትሰርሕ ከለኻ መብዛሕትኡ ከምዚ ድግምጋም መጸካ እዩ። እወ። ሕጂ እቲ ናታ ኣንግል ግን ንዓይ ብጣዕሚ ፈትያ። ዋላ ከማን ምስ ህዝብስ ጽቡቕ ገይራ ኣፋሊጣትኒ ማለት እዩ። ዋላ ኣብ ካልእ፣ ዝቕጽል ሕጂ ክሰርሕ ከለኹ ሲ፣ ብገነት እዮም ዝፈልጡኒ ማለት እዩ። እወ። ኣብታ ዝተዋሂበያ ነበርኩ ካስት ከዓኒ፣ ኣደ ሪታ ገነት ማለት እዩ። ኣደ ባሴባ ማለት እዩ። ባሴባ። ንክልቲአን። ስለዚ ኣነ ብጣዕሚ እየ ፈትያ እታ ፊልም ማለት እዩ። ድሓር ከዓ ተዋሳእቲ ልክዕ ከምቲ ክብሎ ዝፀንሑ ከም ስድራ፣ ዋላ ሓድሽ መፂኻሲ ኣይትጋይሽን ኢኻ። ምስቶም ዘይትፈልጦም ማለት እዩ። ምስቶም ትፈልጦም ቅድሚኡ ዝሰራሕካ ሰሪሕካ ኣለኻ። ምስቲ ሓድሽ ክመፅእ ከሎ ሰብ ግን ቀልጢፍካ ኢኻ ትለማመድ። ስለዚ ብጣዕሚ ፅብቕቲ ስራሕ እያ። እሺ፣ thank you, thank you መራ ሓፍተይ። እግረ መንገድኻ ምዃና ክትነግሩ። ብዙሕ ሰብ ከም ሕምምቲ ይፈልጣ መራ። ሕምምቲ ማለት? ኣብ ኩሉ ስራሕ እንዳሕመምዋሲ፣ ሕጂ ከምዚ ዘይትዛረብ ወይ ድምስ ትብል እዩ ዝመስሎ ዝኾነ ሰብ። ከምኡ ኮመንት ትመፀክ ዶ መራ? እወ፣ ብፍላይ ሕጂ ኣብዛ ናይ መኣዝን ማለት እዩ። እዛ ናይ መኣዝን ሕጂ ንሰርሓ ዘለናስ ልክዕ ከምዚ ከም ናታ ከም ናይ ገነት ማለት እዩ። ትሓምም እያ። ሕጂ ኣብቲ ዝሓመትሉ ግዜ እንታይ ይብልዎ ነይሮም ንሳዳት ማለት እዩ፣ በጃኻ ከይትቐትላ። ምኽንያቱ ኣብ ኦሮማይስ ተቐቲለ እየ። ስለዚ በጃኹም ማይስ ሕምምቲ በጃኻ በጃኻ ኮይና መሪ። ሕጂ ብኸምኡ ኣሎ እምበር። ኖ ኖ፣ ጥዒት ዳ ጥዒት ኖ ኖ፣ ርእየኒ ዘሎ። ሓሳብ እያ እዛ ናይ ትድግፏ ድያ? መራ ትድረፍ። ጥዒት ምዃናስ ከተእምነና። ሕራይ እምበኣር ክቡራት ተዓዘብትና፣ መራ ኣብቲ ናይ ኦሮማይ ኣብ ከረ ዝሰርሖ ዝበዝሐ ግዜ ይቐትልዋ ወይ የሕምሙዋ ነይሮም። ኢቭን ከምቲ ክትብሎ ዝፀንሐት ካብ ኮመንት ኣይትሕምሙዋ ኣይትቕተልዋ ገለ ዝብል ብዙሕ ኮመንት ናትኩም መፀና ነይሩ እዩ። ሕጂ ግን ብጠለብ ናትኩም ሲ ሕምቲ ከም ዘይምዃነስ እንታይ መረጋገፂ ኣለኩም ኢልና ሓደ ካባኹም ማለት እቶም እዚኦም ከዓ ትድረፈልና ሓንቲ ሽዑ ከነረጋግፅ ናይ ብሓቂ ዶ ሕምቲ ኣይኮነትን ኢሎም ኣለዉ መራ ሓፍተይ። ስለዚ ኣነ ከዓ እተን ድመፃኒ ሕቶታት ክምልስ እየን ግቡእኺ ስለ ዝኾነ ሓንቲ ደርፊ ክትደርፍልና ኢኻ። ኦኬ። ኣንታ ሓወይ ንዓናባይ ከነዕልል ኣብቲ ገምገም ቀላይ፣ ተኽለ ወይነይ ብሌን ዓይነይ ምሳኻያ ዘላ እዛ ወነይ። ካሊእ ዶ ከምዚ ጉጅለ በፂሓትና ደላ ዝሓምም ዘይሓምም ብደርፊ ትገልፁ። ሓንቲ ኣጉይ ዋላ ንጢን ሓወይ ተጉየ። ኣጉየኒ። ተጉየ። ኣብቲ ናይ ምግቢ ምብላዕ መደብ። ሕሙም ደራፋይ ኣሎ ማለት ፀገም የብሉን። ወርሒ ዓመት ንሳ ውሽጢ ሓይማ ዝብሎ ዘሎ ንሳ ብትኺድ ኣብዚ። ኸጉይከ። ሕራይ እምበኣር ክቡራት ተዓዘብትና መደብና ገና ቀፃሊ እዩ ዘሎ። ድሕርዛ ዝፀንሐት ፀወታ ከዓ ናብቲ ዝቐፅል ሕቶታት ከብለኩም እየ። ምሳና ፅንሑ።